ቀዳማይ ሚኒስተር ዶክተር ኣብይ ኣሕመድ መንበረ ስልጣን ኢትዮጵያ ካብ ዝተቆጻጸረላ ዕለት ጀሚሩ ኣብ ኢትዮጵያ ህዝቢ ነንባዕልቱ ክናቆር፣ ብሞት ዝደላለ ክኸውን፣ ብሄር ንብሄራት ብደም ዝቀባብኡ፣ ሃይማኖተኛታት ተኸፋፊሎም ንሞት ዝቆጻጸሩ ዜጋታት ፈጢሩ እዩ። ኣብዚ ከይዲ እዚ እንዳሃለወ ግን ንህዝቢ ብሓደ ዓይኒ ዝርኢ፣ ብሄር ዘይፈሊ፣ ሃይማኖት ዘይጓኒ ሓደ ውልቀ ሰብ ብወገን ትግራይ ቀልቀል በለ። ቲክቶከር ኣዶናይ። ነዚ ዝተዓዘበ ስርዓት ብልጽግና ንዓመታት ዝሃነጽክዎ ቂምን ጽልእን ኣብ ዝሓጸረ ግዜ ከፍርሰለይ እዩ ብምባል ኣብ ትሕቲ ቁጽጽር ክእትዎ ወሲኑ ኣሎ። ተግባር ስርዓት ብልጽግና ብዙሓት ኢትዮጵያውያን ኣቆጢዑ ይርከብ። ነዚ ሓበሬታ ኣብ ማሕበራዊ ሚድያ ከም ሃገራት ዝሰምዐት ወላዲት ኣዶ ቲክቶከር ኣዶናይ ብርሃነ ዝኾነት ወይዘሮ ኣበባ ገብሩ ድማ ኣብዚ ጉዳይ ኣገራሚ ርእይቶ ሂባ ኣላ። ሰላምታ ኣይረሳዕናን። ከመይ ትጸንሑ ክቡራትን ፍትዋትን ተኸታተልቲ መደብ ሳባውያን ፕላስ? ማእሰርቲ ኣዶናይ መበገሲኡ እንታይ እዩ? ዕላምኡ ኸ እንታይ እዩ? ወላዲት ኣዶ ቲክቶከር ኣዶናይ ዝኾነት ወይዘሮ ኣበባ ገብሩ ኸ እንታይ በለት? ስፍሕ ዝበለ ዝርዝር ሓበሬታ ናባኹም ክነብል ኢና። ሓቢርኩምና ጽንሑ። ላይክ፣ ኮሜንት፣ ሼር፣ ሰብስክራይብ ምግባር ኣይትዘንግዑ። ቲክቶከር ኣዶናይ ሰብ ሃፍቲ ከም ዝኾኑ ካብ ዝተነገረሎም ስድራታቱ ኣብ ከተማ መቐለ እዩ ተወሊዱ። ብድሕሪኡ እውን ናብ ኣሜሪካ ናይ ምኻድ ዕድል ረኺቡ ኣብ ኣሜሪካ ህይወት ክደፍእ ዋላ እኳ እንተሞከረ ህይወት ከምታ ዝሓሰባ ኣይኮነትሉን። ካብ ኣሜሪካ ንምውፃእ ብምውሳን እውን ናብ ካናዳ ይኣቱ። ካናዳ እውን ከምቲ ዝተለሞ ጽቡቕ ኣይጸንሖን። ብርግጽ ኣብ ካናዳ ኣዝዩ ከቢድ ዝተብሃለ ህይወት ይጸንሖ እሞ ነዚ ህይወት እዚ ክደፍእ ብርክት ዝበለ ዋጋ ይኸፍል። እምነቱ ኣብ ፈጣሪኡ ዝነበረ ቲክቶከር ኣዶናይ ንፈጣሪኡ ኣብ ጎኑ ብምግባር ብዝገበሮ ሰፊሕ ተጋድሎ ግን ኣትይዎ ካብ ዝነበረ መዓሙቕ መጺኡ ኣብ ቲክቶክ ብዙሓት ዝስዕብዎ መንእሰይ ኮነ። ነዚ ዓወቱ ስዒቡ ድማ ብዙሓት እግሪ እግሪ እንትስዕብዎ ህዝበይ ካንቅሕ ብምባል ድማ ነታ ምችውቲ ዝነበረት ካናዳ ሓዲጉ ናብ ኢትዮጵያ ክመጽእ ከኣለ። ኢትዮጵያ ቅልቅል ኢሉ መሬት ኢትዮጵያ ካብ ዝረገጸላ ዕለት ጀሚሩ ቲክቶከር ኣዶናይ ኣብ ታሪክ ኢትዮጵያ ተራእዩ ዘይፈልጥ ጸቕጢ ኣብ ማሕበራዊ ሚድያ ፈጠረ። ሓደ እዋን ቲክቶከር ኣዶናይ ኣብ ከተማ ኣዲስ ኣበባ እንትንቀሳቐስ ዝናብ ዝፈጠሮ ዋሕዚ ሰብ ምሕላፍ ኣብይዎም እንዳሓዘሉ ሰባት ብ10 ቅርሺ ዝሕልፉ ሰለስተ ካብ ደቡብ ክልል ዲቻ ዝተብሃለ ከባቢ ዝመጹ ህፃውንቲ ቆልዑ ይረክብ። ብተግባሮም ኣዝዩ ይነኣድ። ነዞም ቆልዑ ናብ ገዝኡ ይወስድ እሞ ገዛ ተኻርዩ ክዳን ገዚኡ ቲክቶክ ኣካውንት ከፊቱ ብሓደ ሻዕ ህይወቶም ክልወጥ ገበረ። እዚ ተግባሩ ዝተዓዘቡ ብርክት ዝበሉ ኢትዮጵያውያን እዚ ኸመን ንዝብል ሕቶ ምላሽ ንምሃብ ክኽተልዎ ጀመሩ። መዓልታዊ ዝገብሮም ተግባራት ኣብ መዓልቲ ልዕሊ 10 ቪድዮታት ብምልቃቕ ዝነገረ ቲክቶከር ኣዶናይ ብውዕሉ ብተግባሩ ብዘለዎ ይውህናን ፍሉይ ተውህቦ ኣዝዮም ዝነኣዱ ብርክት ዝበሉ ኢትዮጵያውያን መዓልታዊ ክኽተልዎ ቁጽሪ ሰዓብቱ እውን መዓልታዊ ክውስኽ ጀመረ። ብፍላይ ኣብ ከተማ ኣዲስ ኣበባ ጽጉማን ኣረጋውያን ብምክንኻን ዝፍለጥ ባቡል ኬር ኣብ ዱባይ ካብ ዝርከብ ራምዚን ሪል ስቴት ዝተውሃቦ ሓደ ቻሌንጅ ቲክቶከር ኣዶናይ ናብ ተግባራውነቱ ክቕየር ብምግባሩ ንብዙሓት ኣገሪሙ እዩ። እዚ ባቡል ኬር ዝተብሃለ ንብዙሓት ብምብጻሕ ዝፍለጥ ኣዝዩ ዝነኣድ ትካል 1 ሚልዮን ንራምዚን ሪል ስቴት ፎሎወር ክእቱ እንተኽኢሉ ናይ 8 ሚልዮን ብር ተሸላሚ ክኸውን ከም ዝኽእል ቻሌንጅ ተዋሂብዎ እንዳሰርሐ እዩ ጸኒሑ። እዚ ቻሌንጅ ንኣዋርሕ ዝኣክል ብርክት ዝበሉ ፍሉጣት ነዚ ጉዳይ ናብ 1 ሚልዮን ንኽኣቱ ክሰርሑ ዋላ እኳ እንተጸንሑ ከምቲ ዝተለሞ ክኸደሎም ኣይኸኣለን። ኣዶናይ ኣብዚ ምንቅስቓስ እዚ ክሳተፍ ካብ ባቡል ኬር ንዝቐረበሉ ጻውዒት ተቐቢሉ ኣብታ ዝኸደላ ዕለት ጀሚሩ ኣብ ዘለዋ ሰለስተ መዓልታት ተራእዩ ብዘይፈልጥ ኩነታት ኣብ ውሽጢ ሒደት መዓልታት እቲ ናይ ቲክቶክ ፎሎወር ቁጽሪ ካብ 600,000 ናብ 1 ሚልዮን ብሓደ ግዜ ክኣቱ ተራእየ። ጽዕንቶ ቲክቶከር ኣዶናይ ድማ ኣዝዩ ብዝገርም ፍጥነት ሰማይ ክዓርግ ጀመረ። ቲክቶከር ኣዶናይ ጽቡቕ ተግባራቱ በዚ ኣየብቅዖን። ኣብ ታሪክ ስነ ጥበብ ኢትዮጵያ ኣዝዮም ተፈታውነት ዘለዎም ዝለዓለ ተቐባልነት ከትርፉ ዝኸኣሉ ጋሽ ሰለሞን ተካ ሓደ እዋን ኣብ ጎደና ታክሲ ክሳፈሩ እንዳተጓየዩ ይርኢ እሞ መኪና ልምንታይ ዘይግዝአሎም ዝብል ሓሳብ የመጽእ። እዚ ሓሳብ ብወገን ዱባይ ሓድሽ ቻለንጅ ሒዙ ዳግም ቀልቀል ይብል። ብሩክ ሪል ስቴት ዝተባሃለ መደበሩ ዱባይ ዝገበረ ናይ ህንጸት ገዛውቲ ትካል ኣብዚ ጉዳይ ሓደ ሓሳብ ሒዙ ቀልቀል ይብል። 600,000 ፎሎወር ኣለኒ። 1.5 ሚልዮን ኣብ ውሽጢ 3 መዓልቲ እንተእቲኻኒ ነጋሽ ሰለሞን ተካ መኪና ባዕለይ ይገዝአሎም እየ ዝብል ሓሳብ ሒዙ ናብ ኣዶናይ ቀልቀል ይብል። ኣዶናይ ነዚ ሓሳብ ሒዙ ኣብ መስኮት ቲክቶክ ቀልቀል እንትብል ኣብ ውሽጢ 24 ሰዓታት ተረኣዩ ብዘይፈልጥ መልክዑ ናይ ብሩክ ሪል ስቴት ቲክቶክ ኣካውንት 335,000 ክውስኽ ከኣለ። በዚ ጥራሕ ጠጠው ኣይበለን። ካብ 600,000 ናብ 1.2 ሚልዮን እውን ክበለ። ጽዕንቶ ቲክቶከር ኣዶናይ ዝተገረመ ብሩክ ሪል ስቴት 1.5 ምእታው ግድን ኣይኮነን፣ 1.2 እኹል እዩ። ተግባርካ ኣዝዩ ዝገርም፣ ኣብ ታሪክ ኢትዮጵያ ተረኣዩ ዘይፈልጥ እዩ ብምባል ነጋሽ ሰለሞን ተካ መኪና ከም ዝገዝአ ኣረጋገጸ። እታ መኪና ነጋሽ ሰለሞን ተካ መዓዝ ክወሃቡ ይኸውን ብዝብል ሰብ ብሃንቀውታ ኣብ ዝጽበየሉ እዋን ግን ኩሉ ሻዕ ኣብ ናይ ሰይጣን ስራሕ ዝርከብ ስርዓት ብልጽግና ነቲ ኣብ ብዙሓት ልቢ ዝሰፈረ ቲክቶከር ኣዶናይ ናብ ቤት ማእሰርቲ ከውርዶ ከኣለ። ብዙሓት ብተግባር ጭካነ ስርዓት ብልጽግና ኣዝዮም ተገረሙ፣ ሓዘኑ። ኣብ ኩሉ ኩርናዕ ኢትዮጵያ ኣብ ዝኾነ ይኹን ብሔር ብዝኾነ ይኹን ሃይማኖት ክብርን ፍቕርን ዝረኸበ ቲክቶከር ኣዶናይ ምኽንያቱ ንጹር ብዘይኮነ መንገዲ ኣብ ትሕቲ ቀይዲ ኣትወ። ቲክቶከር ኣዶናይ ህዝቢ ሓደ ይገብር ኣሎ፣ ሃይማኖት ሃይማኖት ምንቋር ጠጠው ከብል ዝኽእል ሰላም ይዘርእ ኣሎ ዝብል ሰፊሕ ናይ ጸላኢ ሓበሬታ ዝተቐበለ ስርዓት ብልጽግና ኣብ ትሕቲ ቀይዲ ክእትዎ ከኣለ። ህዝቢ ሰላም ሰቢኾም ናብ ሓድነት ካምጹ ዘይከኣሉ መራሕቲ ሃይማኖት እውን ኣብ ልዕሊ ኣዶናይ ክወፍሩ ጀመሩ። ኣዝዩ ብዘሕዝን መልክዑ ሰይጣናዊ ትምህርቶም ሰሚሩሎም ቲክቶከር ኣዶናይ ኣብ ትሕቲ ቀይዲ ክኣቱ ከኣለ። ነዚ ዝተዓዘበት ወላዲት ኣዶ ቲክቶከር ኣዶናይ ብርሃነ ዝኾነት ወይዘሮ ኣበባ ገብሩ ወዳ እንትእሰር ከም ኩሉ ሕብረተሰብ ኣብ ማሕበራዊ ሚድያ ከም ዝሰምዐትን ኣዝያ ከም ዝተደናገጸትን ገሊጻ እያ። ብርግጽ ወደይ ምንም ዓይነት ጥፍኣት የብሉን። ብምእሳሩ ብዙሕ ኣይተሻቐልኩን። ከም ዝልቀቕ እርግጸኛ እየ። ኣብ ፍርዲ ቀሪቡ ጥፍዓተኛ ክኾነሉ ዝኽእል ምንም ዓይነት ምኽንያት የብሉን። ብርግጽ ወደይ ፍጥን በሃላ እዩ። ፍጥነቱ ግን ምስ ፍልጠት ዝተተሓዘ ስለ ዝኾነ ናብ ሓደጋ ከም ዘየውድቆ እርግጸኛ እየ ነይረ። ናብ ጽቡቕ ቦታ ሰኒየ እየ ነይረ። ኣሜሪካን ካናዳን ምስ ኣተወ ነቶም ዝተረፉ ውላዳተይ ክወስዱለይ እዩ ዝብል ተስፋ ነይሩኒ። ብተቃራኒ ግን ወደይ ንብዙሓት መናእሰይ ኢትዮጵያ ክድግፍን ከምህርን ብምባል ካብ ምቹው ቦታ ናብ ኢትዮጵያ ክመጽእ መሪጹ እዩ። ኣብ ምምጽኡ ተደናጊጸ ነይረ እየ። ድሓር ግን መላእ ኢትዮጵያ እንትስዕብዎ ንብዙሓት መምህር ኮይኑ እንትሪኦ ብጣዕሚ ተገሪመ። ኣዝየ እውን ሕጉስቲ ኮንኩ። መኻርየን ብዙሕ ሓሳባት ዝህበኒ ውላድ እውን ኮነለይ። ብጣዕሚ ሕጉስ ኮይነ። ብዙሓት ድማ ኣብ ጎኑ ውድቀቱ ክምነዩ ጀመሩ። ካብ ተራ ሰባት እስካዕ ፖለቲከኛታትን መራሕቲ ሃይማኖትን ውድቀት ወደይ ክጓሃር ክሰርሑ ተራእየ። ብጣዕሚ ሓዚነ። ብርግጽ ወደይ ጠንካራ እዩ። እዚ ኩሉ ክሓልፎ ከም ዝኽእል ፈጺመ ኣይክጠራጠርን እየ ክብል ጠቒሰን ኣለዋ ወይዘሮ ኣበባ ገብሩ ምስ ቢቢሲ ቋንቋ ትግርኛ ኣብ ዝነበራ ሰፊሕ ዝበለ ጻንሒት። ቲክቶከር ኣዶናይ መዋጽኦ ክፈጥረልካ ከም ሚድያ ትምኒትና እዩ። እዚ ጨካን ስርዓት ግን ኣብ ልዕሊኡ ዝኾነ ይኹን በደል ከየብጽሕ ከም መላእ ተጋሩ ብፍላይ ድማ ሰላምን ፍቕርን እንምነ ተጋሩ ኤርትራውያን ብሓፈሻ ድማ ኢትዮጵያውያን ኣንጻር እዚ ጨካን ስርዓት ናይ ተቃውሞ ወፍሪ ክነካይድ ይግባእ ዕለታዊ መልእኽትና እዩ።